ኣርእስታት ደርፍታተይ ኦምባርካ ዓርኮኮዋይ ዓለመ። ዋላ እቲ ርእሲ ናይ ደርፍኻ ሃንደበት የሕርቐካ። ሕጅስ መን ጥዑይ ዜና የምፅን መን ዘየምፅንስ ዋላ እቲ ኦዲየንስ ፈሊጥዎ ኣሎ። ሓባራይ እዩ፣ ኢንፎርማቲቭ ኮንተንት እውን ንእግረ መንገዱ ዝሓዘ እዩ። ስነ ጥበባዊት ሩታ ብጣዕሚ እንዲ ኣመስጊነያ፣ ኣመስግንኩም። ኣይ፣ ኣይተ ተስፋይ ይበሃል ጠንቋሊ እዩ፣ መዓንጣ ናይ እንስሳ ገይሩ እዩ ዝጥንቁል። ቀጻላይ ናይ ቃልሲ መድረኽ ከሰጋግር እዩ። ኲናትን ወረ ኲናትን ዝበሃል ነገር እዩ ከምኡ ዝዛረብ ዘሎ። ቅድሚ ሕጂ በይኖም እዮም በትሪ ዘልዕሉ ነይሮም። ሕጂ ኣብ ትግራይ ብዙሕ በትሪ ዘልዕል ሓይሊ ተፈጢሩ እዩ። ንሕና ዝኾነ ወታደራዊ መራሒ ወይ ዝኾነ ፖለቲካዊ መራሒ እንደገና ከውርድ ይኹን ክሸውም ስልጣን የብሉን። ግበር እንተዘይተባሂሉ እሞ እንተገይሩ ዓማጺ። ካብ ናይ ትግራይ ወፂኡ ንዶባት ናይ ክኣቱ ማለት እዩ። ስለዚ ኣብ ትግራይ ክካየድ ዘለዎ እዩ። ናብ ሻዕብያ ዝኸይድ ሓይሊ እንተልዩ ግን ኣነ የለኹላን ጥራሕ እየ ዝብል ኣነ። ንሕና ኤርትራ መን ይፈታውና መን ይጸላእና ንዓና ፈረና ኣይትእትዉና። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ናብ ናይ ሎማዓንቲ ቪድዮ እንኳዕ ብደሓን መጻኹም። ኣብ ናይ ሎማዓንቲ ቪድዮ ተሰሚዖም ዘይጽገቡ ፍልይ ፍልይ ዝበሉ ዕላላት፣ መን እንታይ በለ ጥራሕ ዘይኮነስ መን ብኸመይ ሰሓቐ ዝብል ሓደሽቲ መደብ ዘለዎም ቪድዮታት ሒዘልኩም መጺአ ዘለኹ። እሺ። ሽደን ሪኣክትስ ዋን ሳብስክራይብ፣ ላይክ፣ ካሜንት፣ ሼር ምግባር ንዓኻትኩም ዝርሳዕ ነገር ኣይኮነን፣ ወይ ከዓ ከዘኻኽረኩም ትጽቢት ኣይግበርን። ይዋ ህዝቢ ትግራይ ኣሕዋቱን ደገፍቱን መጻወቲ ኮይኑ፣ እንኮ ኣብ ጎኒ ህዝቢ ትግራይ ደው ዝበለ ደላይ ፍትሒ ብርጌድ ንሓመዱ እዩ። ዓገብ ስታሊን ንደላይ ፍትሒ ትዝልፍ ኣለኻ፣ ዓገብ ተባሂሉ ኣሎ። ሃብተ በየነ ዝጸሓፈልካ እዩ። ስምዓዮ ስታሊን፣ ስማዕ ኣይሰምዕን እየ እንተ ኢልካ ንገርዎ ኣይሰምዕን እየ እንተ ኢሉ። ቀጸልና እስኪ። ፍናን ተስፋማርያም ላይክ፣ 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 ላይክ ገይሩ። ኣቤት ኩላ ማለት እዩ። ዘነበ በየነ፣ ተጋሩ ኣይትስክሑን ኢኹም። ብልቢ ሻዕብያ ጥዕና እንተዝህልዋ ንዓና ምጠቐመት። ስለዚ ሽደን እውን ስቕ ኢልካ ትስሕቕ ኣለኻ። ኖርማላይዜሽን ሓሲብካያ ኣለኻ። ንስኻን ተጋሩን ለብሙ፣ ለብሙ። ኣነ ኖርማላይዜሽን ኣይሓሰብኩን። ኤኒዌይስ ግን ሓቁ እዩ። ኖርማላይዝ ክግበረሉ ዘይብሉ ጉዳይ ኖርማላይዝ ምግባር ኣድላዪ ኣይኮነን ኢለ እየ ዝሓስብ። ትኽክል። ሰላም ሽደንዋ፣ ንስኻ ከምዞም በዓል ስታሊን ዲኻ መርገጺኻ ኣነጽር። ነይ፣ ከም በዓል ስታሊን ፈጺመ ክኸውን ኣይክእልን። በቲ ክእለት እንተኾይኑ ከምቲ ናቱ ክእለት ንክኸውን ትምኒት ኣለኒ። በቲ ምግልብባጥ እንድሕር ደኣ ኮይኑ ግን ከምኡ ዓይነት ክገላበጥ ዋላ ሓንቲ እንታይ ዝበሃል ፕሮግራምን መርህን የብለይን ማለት እዩ። ከምኡ ዓይነት ኣተሓሳስባ ዘለዎ ሰብ ንምዃን ብዙሕ ባህግን ትምኒትን የብለይን፣ ብስሩ እውን የብለይን። ኣንጻር ምንባርካ ንዝሰርሑ ሰባት ምድጋፍ ማለት ክነብር ኣይደልን ኢልካ ምእዋጅ ማለት እዩ። ስለምንታይ ግን ሰባት ንዘሸገርዎምን ምንባር ዝኸልእዎምን ሰባት ይድግፉ? እቲ ሓቀኛ መልሲ ካብ መጽሓፍ ቅዱስ ጥራይ እዩ ዝርከብ። ስለዚ ሰባት ብሰንኪ ዝገበርዎ ሓጢኣት መጽሓፍ ቅዱስ ክብረቶም ኣብ ነውሮም እዩ ዝብሎም። ነውሪ ዝበሃል ኩሉ ካብ ሕጊ ኣምላኽ ወጻእ ዝግበር ነገራት እዩ። ምኽንያቱ ንዝኾነ ሰብ ሕጊ ተፈጥሮ ኣለዎ፣ ኣብ ሕልንኡ ንሕማቕን ጽቡቕን ዝፈልየሉ። ዳንኤል እዩ። Jesus Christ is Lord ኢልና ኣሎ ማለት እዩ። ኣሜን ኢልና ኣለና። ትኽክል እዩ። ኣብ መጽሓፍ ሰብሲ ትፍጠር እንተሎ ክቡር እዩ ነይሩ፣ ግን ንእንስሳ መሰሎም ተባሂሉ ስለ ዝተጻሕፈ ጽሑፍ እዩ። መረሶ ኣባይ ኣንበሳ ብሱል ብልሒ ምስ ፍልጠት በርትዕ ኢላተና ኣላ መረሶ ሓፍተይ። ኣሚነ መኮነን ጉድ ርኢና ምቕናይ ኩሉ ንምርኣይ ድዩ ዝበለ ኪሮስ፣ ሰብ ዶ ከም ነፋሒቶ ሕብሪ ይቕየር እዩ? ጸሚምና እኮ በዞም ማሕበር ሕልኩሳት ይገርመና ኣሎ ድዩ ዝበለ ወዲ ትካቦ። ገርመና ኣሎ፣ ገርመና ኣታ እዚ ግዜ፣ እቲ ግዜ ገና እዩ፣ እቲ ግዜ ገና እዩ ባይዞ። ስኢለ ክስሕቕ ኢለ እምበር እቲ ግዜ የገርመና እዩ። ብጣዕሚ፣ ብጣዕሚ ኣዝዩ እዩ ዘገርም። ናብ ናይ ሎማዓንቲ ቪድዮ ሒዘኩም ክሰግር። ኣብ ናይ ሎማዓንቲ ቪድዮ ተራእዮም ዘይፈልጡ ዕላላትን ወግዕታትን እዮም ዘለዉ። ካብዚ ክንጅምር ኢና፣ በዚ ከዓ ክንውድእ ኢና ማለት እዩ። ሸላ ወልካም። Welcome to Shidden Reacts One. እዎ እሞ እታ ቀዳመይቲ ቪድዮና ነዚኣ እንድያ ትመስል። እንታይ ይብለና ኣሎ መሲልኩም? ደርፊ ይዝርጋሕ ኣለኹ ኢሉና። ንሕና ኸዓ ሽግር የብሉን ደርፊ ምዝርጋሕ ንቡር እንዲ ኢልና። ብዝኾነ ግን ኣርእስቲ ናይቲ ደርፊ ካብዚ ንንየ እዩ ዝኸውን መንገዲ ባቡር ዝመስል እዩ። ኣታ ስምዕዎ። ስምዓለይ ስኢልካ ከይትድንግጽ። 9 ዓመት 2025 ይግበረልና እንዳበልኩ፣ እሺ። ቀጺለ ኣብ ኣፍሻ ኢንተርተይመንት ሰለስተ ደርፊ ይዝርግሕ ስለ ዘለኹ፣ ኣርእስታት ደርፍታተይ ኦምባርካ ዓርኮኮዋይ ዓለመይ ረኣይዎም በሉ ግብሮም በሊዕዎም ዝብላ ኮይኑ። ረኣይዎም በሉ ግብሮም በሊዕዎም። ኣርእስቲ ሙሉእ ሓሳብ እዩ። ፓራግራፉ እንከውን ማለት ዓንቀጽ ንኸውን ንበይኑ ዓርሱ ዝኸኣለ መእተዊ ሓሳብ ኣለዎ፣ ዲቴይል ኣለዎ፣ ኮንክሉዥን ዝወሃበሉ ቦታ ኣለዎ። ረኣይዎም በሉ መእተዊ፣ ረኣይዎም መእተዊ እዩ። በሉ ግብሮም ክሳብ ዝብል መሊኡ በሊዕዎም። ናበይ ኢና ንኸደሎ ዘበን? እሺ በቃ እስኪ። ክቡራት ተዓዘብቲ፣ ደርፍታተይ ተቐቢልኩም ተዓዚብኩምን ሃናጺ ርእይቶኹም ክትቡኒ ብኽብሪ ይዕድም። በቃ ኣነ ሃናጺ ርእይቶ ኣርእስቲ ቀይረለን። ናይ ባዕለይ ሃናፂ ርእይቶ እየ ሂበ ዘለኹ፣ ኣርእስቲ ቀይረለን። እንተዝተረፈ እውን እቲ ደርፊ ከም ዘለዎ ካልኣይ ፖስተር መፋለጢ ገለ ክትሰርሕ እንተለኻ ሰብ ሎሚ ይዕዘበካ እዩ፣ ክፉእ እዩ። ኣነ ዝመኽረካ ያው እንጀራኻ ክወፃልካ እንድሕር ደኣ ኮይኑ ሓደ ፖስተር ገለ ከምዚ ክትዛረብ ከለኻ ኣብ እግሪ ስየ ገለ ገለ ኮይንካ ይትዛረብ፣ ዋላ ጠላዕ መሬት ይኹን ንእሽትለይ ውፃእ። ካልኣይ ድማ ኣርእስቲ ናይቲ ደርፊ ሕፅሮ። ግጥሚ እንተሲኢንካ ኮይንካ ኣነ ግጥሚ ኣለኒ ክበካ እየ ብስሩ እዚ ንዓ ናባይ። ዋ፣ እንታይ ዝበሃል ወዲ? ሳሮን፣ ኦም ባርካ ዓርኮብኮባይ ረኣይዎም በሉ ግብሮም በሊዕዎም ዓለመይ ኦም ባርካ ዓርኮብኮባይ። ዋላ ተርእስቲ ናይ ደርፊ ሃንደበት ይሕርቀካ። ሓራይ እቲ ጉዳይ እንታይ እዩ መሲልኩም? ነሽነሽ መን ጠነሰት መን ሓረሰት የዋግዕ ፀኒሑ እዩ። ንሕና ንነሽነሽ ብዙሕ ኢና ረኺብናሉ፣ ግን እንታይ ኢና ረኺብናሉ እንድሕር ደኣ ኢልኩም፣ በቃ ነሽነሽ ከም ዝልወጥ፣ ወዲ ሰብ ክልወጥ ከም ዝኽእል ብነሽነሽ ኣቢልኩም ክትርእዩ ትኽእሉ ኢኹም ማለት እዩ። ብዙሕ ነገር ኣሎ፣ ግን ነሽነሽ ንባዕሉ መን ሓሪሳ፣ መን ጠኒሳ፣ መን ሞይታ፣ ኣብ ቀብሪ ዝወዓሉ ዘይወዓሉ፣ ብፅሖ ዝመፁ ዘይመፁ፣ እዚኦም ኩሎም የመሓላልፎም እዩ ማለት። ደሃይ ስነ ጥበባውያን ዝበሃል ፕሮግራም ኣለዎ። ኤኒወይስ እዛ ኣርቲስት ግን ብጣዕሚ እየ ዘድንቐካ ነሹ ሓወይ እያ ትብሎ ዘላ። ዝፈትወቶ እውን እያ ትመስል ብስሩ ጥብያ እያ ትብሎ። ኣሮን ኣርያ እስኪ። ንሽንሽ ድምፃ ወረዳ ሓቂ ናይ ሓሊፋ ድያ ገለ ኢሎም ገለ። ሕጂስ መን ጥዑይ ዜና የምፅን መን ዘየምፅን ዋላ እቲ ይፍለጥ ኦዲየንስ እዩ። ፈሊጥዎ ኣሎ። ኣጋጣሚ ኮይኑ ግን ነሽነሽ እንተዘይተቐበላ ድዩ እንተ ደይፈተዋ ድዩ እታ ወረ ይምፃእ። ሓቂ ከም ደይኮነ ስለ ዝፈለጠ እዩ ኢለ ዝሓስብ። ኣነ እውን ገርመክ ተደርቢሸ እየ እምበር ኩሉ ግዜ እንድሕር ናይ ሰለብሪቲ ወረ መፅያኒ ናይ ደቂ ዓድናሲ ኣብ ነሽነሽ እየ ዝርኢ ተቐዳዲመ። ኣላ ደ ነሽነሽ ተዘይለዋ ሓቂ ኣይኮነትን እዚኣ ጉዳይ እዚኣ ኢለ እየ ዝሓልፋ። ከምኡ ስለ ዝኾነ እንዲ ደኣ ሕጂ ምሽ ከምዚ ኣብ ናይ ፕራይቬት ነገርካ ገለ ከማን ንዓይ ማለት እዩ። ብናተይ ክነግረኪ ነሽነሽ ይሓተካ እዩ። ከምዚ ኣላ እሞኒ ከመይ እያ ገለ ኢሉስ ይሓተካ እዩ። ከም ዝርድኣንስ ካብቲ ሰብ ተሞርኪሱ ዝዛረብ ኮይኑ እዩ ዝስማዓኒ። ከም ሰሚዐ ኢሉ ዝዛረብ ኮይኑ ኣይስማዓንን እዩ ብናተይ በታ ናይ ቅድሚ ሕጂ ከምኡ ሓቲትኒ ስለ ዝፈልጥ። ግርም ስፖንሰር እዩ። ብዝኾነ ግን ነሽነሽ ሓቂ እዩ ማለት እዩ። ሓቂ እዩ፣ ተጋጊኤ ከምዚ ገይረ እያ ነይረ እምበር ከምዚ ክብል ኣይነበረንን ኢሉ እንትዛረብ ነሽነሽ ሰሚዕኹሞ ኣይትፈልጡን። ሶ እቲ ዝብልኦ ዘለዋ ነገር ትኽክል እዩ። ነሽነሽ ከምኡ እዩ ዘቕርብ ፕሮግራሙ። ብጣዕሚ እውን ናይ ነሽነሽ ፕሮግራም ደስ ዝብለካ ነገር ሓባራ እዩ፣ ኢንፎርማቲቭ ኮንተንት እውን ንእግረ መንገዱ ዝሓዘ እዩ። ብዝኾነ እዛ መፋለጢ እዚኣ ንዓይ እውን ስርሓለይ ኢኸን ንዝተወሰነ እንታይ እዩ ዝበሃል ክበክን እየ። ዋላ ሓንቲ ኣብዚ ሒሳብ ፀገም የለን። ሓንሳብ ኣብ ዩቲበራት ዘሎ ኣካይዳ ማለት ቁሩብ ነቲ እንጀራኻ ጥራሕ ክትብል ወይ ነቲ ገንዘብካ ጥራሕ ምእታው ክትብል ስለ ብዙሕ ሰብ ትብል ኢኻ። ብዘይርድኣካ መንገዲ ብዘይርድኣካስ ተሃስዮ ኢኻ። ግርም ትኽክል እያ። ንእግረ መንገዳ እዚኣ ዘመሓላለፈታ መልእኽቲ እታ ዋና ትዕዝብታ ስለ ዝኾነት ኣብዚኣ ኸዓ ኣተኩር ኣቢልና ክንዛረብ ኣለና ማለት እዩ። እንታይ እያ ትብለና ዘላ እዛ ሓፍትና? ዩቱበራት ንእንጀርኦም ክብሉ ንኻልኦት ሰባት ይሃስዩ እዮም። ያ ኦፍ ኮርስ መብዛሕትኡ ግዜ ሰብ ማለት እዩ ዝሓልፍን ዘይሓልፍን ዝበሃል ፕሮግራም ኣሎ። ዩቱበር ክትኮን ከለኻ ሎሚ ኢንፎርማል ጋዜጠኛ ኢኻ ማለት እዩ። ወድዓዊ ጋዜጠኛ ብሞያ ጋዜጠኝነት ተማሂርካ ዝወፃእካ ዘይኮነስ ወናኒ ዝኾነ ንእሽለይ ክእለት ኮይንካ ድሓር ከዓ ብፍላይ ኣብዚ ገደብን ኮንትሮልን ስለ ዘይብሉ ከም ድሌትካ እንድሕር ደኣ ዝረኸብካዮ ሓበሬታ ሓቂ ኢልካ ተመሓላለፍ ተኮይንካ ፕሮብሌም ኣለዎ። ለባም ዝኾነ ርእይቶ እያ ሂባትና። ነሽነሽ ምስጋና ኣለኒ እዩ ዝብል ዘሎ። ንምንታይ ደኣ ዘየመስግን ደኣ እታ ኮይኑ ዘየመስግን ኣይ ኣድቨርት እኒአን ዝሰርሓልካ ዘሎ ዋላ ንዓይ እውን ኣመስግነኒ ኢኻ። ስነ ጥበባዊት ሩታ ብጣዕሚ እንዲ ኣመስጊነያ፣ ኣመስጊንኩም ንኣመስጋና ሃቡለይ። እቶም ናተይ ቲፎዞ ከዓ ኩሉ ግዜ ኣብ ጎድና ኩኑ ኢኹም። ኣብ ናይ ካልእ ሃገራት ትከታተሉ ተኾንኩም እቶም ዩቱበራት ነቶም ተዋሰእቲ ብጣዕሚ እዮም ዘሸግርዎም። ዘሎን ዘየለን ብዛዕባኦም ዝዝርግሑ። እቶም ተዋሰእቲ ኩሉ ግዜ ወፂኦም እዚ ከምዚ ዝተዘርግሐ ጌጋ እዩ፣ ሓሶት እዩ ገለ እዮም ዝብሉ። ኣብ ናትና ግን ጋዜጠኛ ነሽነሽ ብዝተኻእለ መጠን ፅፉፍ ዝበሎ ካብኡ ሓቀኛ ደሓር ከዓ እቲ ዜና ነቲ ህቡብነቶም ሓፍ ከብል ዝኽእል ንዕኦም ይጠቅም እዩ ዝብሎ። ካልእ ከዓ ፍቓድ እንዳሓተትኩ ምናልባት ቪድዮ ኣይፈተኽዋን ዝዘርጋሕካያ ዝበለኒ ከዓ ቪድዮ እንዳደምሰስኩ ገለ እየ ዝኸይድ። ግን ኣይኮነን ዶ ኣብዛ ኢንተርቪው ከምዚ ገይሮም ሽምካ ከልዕልዎ ብለኩም ኣለኹ ኣነ። በቃ ምስ ሰብ ኮይኖም ክላእ ናይ ዩቱበራት ሎሚ ደኣ ከምዚ እንዲዮም ዝዝርግሑ፣ ክላእ እዚኦም ደኣ ምስ ሰብ ኮይኖም እዮም ዘዋርዱኻ ዝሓምዩኻ ማለት እዩ። እዚኣ ግን እታ ሽመይ ከምዚኣ ኢላ ምልዓላ የቐንየለይ። ሓራይ እዛ ጉዳይ እዚኣ ቀፂላ ትመፅእ ዘላ ቪድዮ ብጣዕሚ ብጣዕሚ እያ ተስሕቐካትኩም። እንታይ እዩ ተባሂሉ ነይሩ ትማሊ? ሓደ እዚ ኣብዚ እኒሄ ማለት እዩ፣ እዚ ትሪእዎ ዘለኹም ቀይሕ ክዳን ተኸዲኑ ዘሎ ሓውና ዝኾነ መሓዛ ነይርዎ። እቲ መሓዝኡ ከዓ ነታ ጓሉ ዓሚፁሉ ወይ ከዓ ደፊርዋ። ድሕሪኡ እቲ ንብረትናስ ኣውፂእዎ፣ ቀቲልዎ ነቲ ሰብኣይስ ኣውፂኡ፣ እቲ ንብረቱ ኣውፂኡ ሒዝዎ እያ ነይራ እታ ወግዒ ትማሊ፣ እታ ዜና ማለት እዩ። ዋይ! ከምዚ ሒዝዎ እንዳኸደ ድሓር ግን ኣብ ኣጋ ምሸት ሎሚ ሓሶት እዩ። ኣይተ ተስፋይ ይበሃል ጠንቋሊ እዩ፣ መዓንጣ ናይ እንስሳ ገይሩ እዩ ዝጥንቁል፣ ክጥንቁል እዩ ተታሒዙ ይብሉ ኣለዉ። ወላ ከደ ሰምዖ ደይብለ። ከምዚኣ ትዝረግካ እዩ ክብሎ ኢሉ ነይሩ ማለት እዩ። ጸላኢና ከይዘረግ ጠንቋል ንዓርሰ ይኸውን ዝበሃል ሒዞሞ እዚኣ ትርእይዎ ኣለኹም መሕዘኒ። ኣይ፣ እዚ ከባቢ ዝኾነሉ ወላይታ ሶዶ ዝተባህለ ቦታ እዩ፣ ባይዘወይ። ኣይ፣ ውርደት፣ ውርደት። ሰይጣን ረእይዎ፣ ሰይጣን ባይዘወይ ማለት እዩ። ጠንቋል ኹን ነጋዳይ ብሰይጣናዊ መንገዲ ትነግር ተኾይንካ፣ ነጋዳይ ክብል ከለኹ ኣይምሕረካን እዩ። ምኽንያቱ መወዳእታኻ ሕስረትን ውርደትን እዩ። ካብ ሰይጣን ዝርከብ ዋላ ሓንቲ ዝበሃል ጥቕሚ ከም ዘየለ ዝሕብር እዚ ቪድዮ እዚ እዩ ማለት እዩ። ኣዋሪድዎ ነቲ ሰብኣይ። መዓንጣ ጠቕሊሉ ይኸደ ኣሎ በሉ እዚ። እሺ በሎ፣ ቀጸልና። ወዲ ወረደ እውን ፕሬዚዳንት ናይ ምዃን ጭምጭምታታት ኣሎ። ሕጂ ኦረዲ ክጸድቀሉ እዩ ዝብል እውን ብናይ ውሽጢ ፍልፍላት እናተገለጹ መጺኦም እዮም። ኣብዚ ክልተ ሰለስተ መዓልቲ ኣብ ቅድሜና እውን ዕላዊ ክኾን ተባሂሉ እዩ ትጽቢት ዝግበር። ድሕሪ እዚ ናይ ፓርላማ እዚ ምጽዳቕ ማለት እዩ። ነዛ ፓርላማ ይጽበዩ ከም ዝነበሩ፣ ድሕሪኡ ግን ክጸድቀሉ ከም ዝኽእል እዩ እናተገለጸ መጺኡ እሞ፣ ካብቲ ናይ መጀመርያ ዝሓለፍናዮ ክልተ ዓመታት ኣሎ። ውሽጢ ግዜያዊ ምሕዳር ኮይንና ማለት እዩ። ሕጂ እውን ከም ብሓድሽ ክጣየሽ እዩ። ስለዚ እንታይ ክንመሃር ኣለና ካብቲ ናይ መጀመርያ ኢልካ ትሓስብ? ሕዚ ንሕና ምስ ኢትዮጵያ ዘለና ርክብ ዓለም ለኻዊ ርክብ እዩ። ሕገ መንግስቲ ኢትዮጵያ ኣይኮነን፣ ስርዓት ፌደራሊዝም ኢትዮጵያ ኣይኮነን። ርክብና ምስ ኢትዮጵያ ጆኖሳይደር ፈጻምን ጆኖሳይድ ዝተፈጸሞን ህዝቢ ኮይና ኢና እቲ ርክብና። ካብኡ ውዕሊ ፕሪቶርያ ዝበሃል ብሪጅ ኣሎ። ብዙ ብሪጅ ኢና ንራኸብ። ሶ ህዝቢ ትግራይ ህዝቢ ዝመሓደር ዘሎ ብናይ ፌደራል መንግስቲ ሕገ መንግስቲ ዘይኮነስ ብናይ ትግራይ ሕገ መንግስቲ እዩ ዝመሓደር ዘሎ። ምስ ኢትዮጵያ ዘለዎ ርክብ ከዓ ውዕሊ ፕሪቶርያ እዩ። እቲ ሕዚ ናይ ወዲ ወረደ ሓራይ፣ ኣብዚ ዘሎ ኮንትራዲክሽን ሓሳብ፣ ልፍዓተይ ተስፋ ብስሩ ንምንታይ ኢኹም ነዚ ኢንተርቪው ትገብሩሉ? ኣነ እኳ ኣይርድእንን እዩ። ጥዑይ ሰብ ኣይኮነን ባውሩ። ዋላ ትዛረቦ እውን ክልቲኡ ዘዋቕዕ፣ ንሰባት ፍልጠት ዘይኮነስ ድኻም ዝዕድግ ማለት እዩ። ዘኽስር እውን እዩ በቃ ዝዛረብ ዘሎ። እንታይ ይብል ኣሎ መሲልኩም? ምስ መንግስቲ ኢትዮጵያ ዘለና ውዕል፣ ውዕል ፕሪቶርያ ጥራሕ እዩ። በቲ ውዕል መሰረት ኢና ንናበር፣ እቲ ብሪጅ ኮይኑ ዘገልግለና ንሱ እዩ። ካብኡ ወፃኢ ዘሎ ርክብ የብልናን ይብል። ውዕሊ ፕሪቶርያ ባዕሉ ካብቲ ሓደ ነገሩ ማለት እዩ፣ እቶም ኣብ ትግራይ ዝነበሩ ኩነታት ወይ ከዓ እቶም ኣብ ትግራይ ዘለዉ ዝተወሰዱ ዝበሃሉ መሬታት ቅድሚ እቲ ኩናት ምጅማሩ ናብ ዝነበርዎ ክምለሱ ብመሰረት ሕገ መንግስቲ ኢና ንዳነ እዩ ዝብል። ጋዘ ፖይንት ዋላ እቲ ውዕሊ ፕሪቶርያ ናይ ምፍራስ ስራሕቲ እውን ይሰርሕ ሓደ ሓደ ሰብ እንትዛረብ እንተሎ ማለት። ሕጂ ካብ ምንታይ እቲ ትንተና ንባዕሉ ይዋቕዑ ድዩ? ኮነ ኢሉ ድዩ? ማለት በል ተባሂሉ ድዩ? እዚ በቃ ብስሩ ግምታዊ እኮ እዩ። ንምንታይ ኢኹም ትሓትዎ? እዚ እንታይ ይፈልጥ ሕጂ? እዚ ጽሒፉ ዘይበልዕ ፌስቡክ ዘይትገድፎ። ኣብኡ ፖስት ዝገብር ሓቂ ተኾይኑ ሓቂ፣ ሓሶት ተኾይኑ ሓሶት። ኦም ኣብ ዘይብሉ ዓድስ ማጭጮ ኦም ኮነ ኢሎም። በቃ ዓብዪ ኣድባር ይኸውን። በቃ ኣድባር ኣብ ዘይብሉ ዓዲ ማጭጮ፣ ማጭጮ ትፈልጥዋ? ኣይ፣ ረቢሾም ክቐትሎምና ሕጂ። ተመሪጹ ዶ ዝተመረጸ ገና ፕሩቭ ኣይኮነን። ከም ናተይ እምነት ኣብይ ኣሕመድ ንሓደ ወርሒ ዕንን ኢሉ ኣበለ ክጸንሕ እዩ። ቢኮዝ ኣብ ትግራይ ሎሚ ዶ ጽባሕ ዶ ግርግር ይለዓል ይኸውን፣ ሕንፍሽፍሽ ይዳኸሙ ዶ ይኸውን እንዳበለ ግዜ መዕደጊ እዩ ክገብሮ ዝኽእል ዝብል እምነት እዩ ዘለኒ ከም ናተይ። ሶ ናይ ትግራይ ፖለቲከኛታት ዓሻሽ ተኾይኖም፣ ውድብ ህወሓት ዓሻ ተኾይኑ፣ ሰራዊትና እንድሕር ዘይነቒሑ፣ ኣብይ ኣሕመድ ናይ ወዲ ወረደ ፕሬዚደንትነት ደብዳቤ ክሳብ ዝጽሕፍ ሱቕ ኢሉ ክርኢ እዩ። ፍልሖና ተነቒሑ ኸ? ተነቒሑ ስምዑ። ተተረዲእዎ ግን ኣብይ ኣሕመድ ደብዳቤ ይጽሓፍ ኣይጽሓፍ፣ ወዲ ወረደ ፕሬዚደንት ኮነ ኣይኮነ፣ ካሊእ ኮነ ኣይኮነ፣ ህዝቡ ጠርኒፉ ወዲቡ ናብ ዘይተርፍ ቀጻላይ ናይ ቃልሲ መድረኽ ከሰጋግሮ እዩ። ሶ ብዚኣ ኢና ክንሪኣ ዘለና። ሓራይ፣ እታ ዘይትተርፍ ቀጻሊት ናይ ቃልሲ መድረኽ ዘይተርፍ እዩ ዝብላ ዘሎ። ባይ ዘ ወይ፣ በቃ ብሓጺሩ ክዛረባ ስለ ዘይደለየ እታ ቃል እምበር ዘይተርፍ እንታይ? ዘይተርፍ ናይ ቃልሲ መድረኽ ዝበሃል ኣሎ ድዩ? ናይ ቃልሲ መድረኽ እንድሕር ደኣ ኮይኑ ዘይተርፍ ዘይኮነስ ኮንቲኒየስ ዝቕጽል እዩ። ዝተርፈሉ፣ ዝመጸሉ ገለገለ ዝበሃል የለን። ቀጻላይ ብዝኾነ መንገዲ፣ ኮንቲኒየስ ብዝኾነ መንገዲ እዩ ዝካየድ ናይ ቃልሲ መድረኽ። ዘይተርፍ ዝብሎ ዘሎ ግን እንታይ እዩ? ተስ ውግእን ወረ ውግእን፣ ተስ ኩናትን ወረ ኩናትን ዝበሃል ነገር እዩ ከምኡ ዝዛረብ ዘሎ። ከይትድርበሹ ኢለ እየ፣ ማለት ዘይተርፍ፣ ዘይተርፍ ሓሙሽተ ግዜ እዩ ዝደግማ እታ ቃል። ስለዚ ሕዚ ክኸውን ዘለዎ ግዴታ ማለት እዩ። ግዴታ እዩ። ናብ ቀጻሊ ስጥም ዝበለ፣ ክርር ዝበለ፣ ሕይል ዝበለ ናይ ቃልሲ መድረኽ፣ ናብ ዘይተርፍ ናይ ቃልሲ መድረኽ። ረእይዎ፣ ናብ ዘይተርፍ 10 ግዜ ይደግማ። ሒዙና ክኣቱ፣ ሌባ፣ ሙጭልፊት። ባዕልና ደፊና ደፊና ኪድ። ክነሳግሮ ኣለና ዝብል እምነት እዩ ዘለና። ተሳገር፣ ንስኻ ደፊእኻ ምስ ኣተኻ ህዝቢ ትግራይ ክተብልዖ፣ ኣብ መወዳእቱ ደፊእኻ ደፊእኻ፣ ተንኩስካ ተንኩስካ ኣምጺእኻ ኣብ ልዕሊኡ ሓዊ ክትንስንስ እንዲ ሓቀይቲ ናትካ ዕላማ ኔቨር። ከይተኣምንዎ፣ እዚ ዋና መጭበርበሪ እዩ፣ ዋና መጭበርበሪ እዩ። ባይዘ ካብቶም ዘጭበርብሩ ሓደ እዚ እዩ። ልፍዓተይ ተስፋ ይበሃል። እዚ ማለት እዩ፣ መን ምዃኑ ሽሙ ኣይፈልጦን እየ፣ ብርሃነ ድዩ ገለ ይብልዎ፣ ግን ኣጭበርባሪ እዩ፣ ሊትራል ኣጭበርባሪ እዩ። ውድብ ህዝባዊ ወያነ ሓርነት ትግራይ ተጣዒሱ ነብሱ ክርኢ ክንሱ፣ እሺ። ተመሊሰ እንተዘይጸቐጥኩኹም፣ እንተዘይረገጽኩኹም፣ እንተዘይቕጸልክዎ ስልጣነይ ዝዓይነቱ ኣነ ሕጂ እውን ዘኽይድ ኣይኮነን። ከምቲ ናይ ቅድሚ ሕጂ እውን ክቕጽል ኣይኽእልን፣ ክኸውን ኣይኽእልን። ምኽንያቱ ቅድሚ ሕጂ በይኖም እዮም በትሪ ዘልዕሉ ነይሮም። ሕጂ ኣብ ትግራይ ብዙሕ በትሪ ዘልዕል ሓይሊ ተፈጢሩ እዩ። ብዙሕ፣ ብዙሕ መንእሰይ በትሪ ኣልዒሉ ክገጥም ዝኽእል ብበትሪ፣ ኣብ ዲሞክራሲያዊ መድረኽ እውን ክማጎት ዝኽእል መንእሰይ ተፈጢሩ እዩ። ስለዚ እቲ ፓርቲ ዓርሱ ሕስብ ኣቢሉ ካብ ቻለንጅ ምግባር ውፅእ ኢሉ ክሰርሕ ኣለዎ ዝብል ምልክት። ስለዚ ሕጂ እቲ ናይ መንእሰይነት ግዜ ዝጠልቦ ነገር ስለ ዝኾነ ምስቲ መንእሰይ ምዝታይን ምውጋዕን ሓደ ስራሕ እንድዩ ክኸውን ነይርዎ ዕማም። ምኽንያቱ ምእንታን ንዓኣቶም ክብሉ ማለት እዩ፣ ንባዕሎም ክብሉ ኣይንገብሮን ኢና እንተኢሎም ግን ከም ድሌቶም። ቀጽል እስኪ። ዝኾነ ይኹን ተሳሒቶም ይኹን ወይ ሓቆም ይኹን ወንበር ሒዞም ይኹኑ ስልጣን ሒዞም ዘወር በሉ ዝበሉ ሰባት ሕዚ ዘወር በሉ ክንብሎም ኣይግባእን። እንታይ ደኣ? ዋ፣ ካብ ስሕተትኩም ተምሃሩ፣ ንዑ ምሳና ስርሑ። ንሕና ዝኾነ ወታደራዊ መራሒ ወይ ዝኾነ ፖለቲካዊ መራሒ እንደገና ሓደ ሰብ ከውርድ ይኹን ክሸውም ስልጣን የብሉን። ሽሕ ዓቕሚ ይሃልየኒ እምበር ኣነ ለውርዶ ይኹን ልሾሞ ሰብ የለን። እዚኣ እንተኸይና ካሊእ እምባገነን እዩ። ልሸውም መን እዩ? ባዕሉ እቲ ህዝቢ። ለውርድ መን እዩ? ባዕሉ እቲ ህዝቢ። ብመን? ብናይ ባዕሉ ኣሰራርሓን ከይድን ኣሎ። ሕገ መንግስቲ ትግራይ ለቐመጦ ኣሎ። ካብዚኣ እንተወፂኻስ ላብዚኣ ከይትምለስ ዝበሃል ኣካይዳ ክህሊ የብሉን። እዞም ኣቦ ዝዛረብዎ ዘለዉ ኣነ እዩ ብሓፂሩ ሕፅር ኣቢልካስ ፓወር ክህልወኒ ይኽእል እዩ፣ ዓቕሚ ክህልወኒ ይኽእል እዩ፣ ግን ፍቓድ የብለይን። ፍቓድ ማለት ሓደ መንግስቲ ክኸውን ዝኾነ ኣካል ክልተ ነገራት የድልዮ። በዚ ሓደ ወገን ፓወር የድልዮ፣ በዚ ሓደ ወገን ድማ ፍቓድ ወይ ከዓ ኦቶሪቲ ዝበሃል የድልዮ። ስለዚ እዚ ፓወርን እዚ ስልጣንን ክልቲኦም እንተተደሚሮም ኣክቲቭ ኮይኑ ክሰርሕ ወይ ከዓ ኢንጌጅድ ኮይኑ ክሰርሕ የኽእሎ ማለት እዩ። ሓደ መንግስቲ ዓቕሚ ኣልእዎ ወይ ከዓ ስልጣን ኣልእዎ፣ ዓቕሚ ኣልእዎ፣ ግን እቲ ኦቶሪቲ ዝበሃል ካብ ህዝቢ ዝተፈቐደ ፍቓድ ወይ ከዓ ውህብቶ እንተዘይተዋሂብዎ፣ ይኹን ግበር እንተዘይተባሂሉ፣ እሞ እንተገይሩ ዓማፂ ዲክታተር እዩ ዝበሃል። ሽሙ በቃ ሓፂር ትርጉም። እንድሕር ፍቓድ ተዋሂብዎ ዓቕሚ ዘይብሉ እንተኾይኑ ድማ ወይ ከዓ ክሰርሕ ዘይክእል ምስለኔ መንግስቲ ይበሃል። በቃ ሱቕ ኢሉ ምስለኔ ኣብኡ ተቐመጠ። ከምቲ ናትና እንተኾይኑ ኸ ናበይ እዩ ዝኸይድ ዘሎ? ክልቲኡ ተመሳሳሊ እዩ። ክልቲኡ ኣሎ። ኣብ ገለገሊኡ ፍቓድ ተዋሂብካ እዩ፣ ኣብ ገለገሊኡ ኣይተዋህበካን። ተዋህበካን ዘይተዋህበካን ክልቲኡ ደሚርካ ግን ተዋሂብኒ እዩ ኢልካ ነቲ ሓደ ንደስ ዝበለካ ተውርድ፣ ንደስ ዝበለካ ትሸውም ጌጋ እዩ፣ ክሕደት እዩ። ፋኖ ምሳና እዩ። እሺ። ተረዲእካ ኣሎ? ምስ ኣብይ ይኮነ። ሕጂ ንሕና ንኣብይ ብሰለስተ ወገን ኢና ክንሃ ወይለ፣ ወይለ፣ ወይለ። ዘይረኣኹዋ ጸኒሐ እዛ ባንዴራ። ተገልበጥ በላ፣ ኮር ተገልበጥ ኮይና፣ ክልቲኦም ማዕረ ኮይኖም፣ ረኣይ በለ ባክግራውንድ። ምስ ፋኖ ኮይና፣ ምስ ፊሊ፣ ዌልካም። ደብርጭ ኮይና፣ ሻዕብያን ኮይና ኣቲና፣ ሕምትል ክነብራ ኢና። እንተ ደኣ ምናልባት፣ ሓንሳብ፣ እንተ ደኣ ከምዚ ዝበልካዮ፣ እንተ ደኣ ምናልባት እታ ተነገረቶም ነገር የውፅኡ ኣለዉ እዮም። ስምዕዋ፣ እታ ተነገረቶም ሓንቲ ወግዒ እያ። ብፅቡቕ ጌርና ክነመሓላልፋ እንድሕር ደኣ ኮይና ወይ ከዓ ክንረኽባ ተኮይና ነዚኣ ተዳሚፅኩማ ጥራሕ እዩ። ዓቕሚ ተዘይብሉ ኮይኑ ንሕና ምስ ትግራይ ሕጂ ባእሲ ኣየድልየናን እዩ። ምኽንያቱ ምስ ትግራይ ባእሲ ተጌርና ኦሬዲ ትግራይ ምስ ኣብ ኮይና ንዓ ክትጭፍጭፈና። ስለዚ ዛት ሚንስ እቲ ኩናት ካብ ናይ ትግራይ ወፂኡ ንዶባት ናይ ከኣቱ ማለት እዩ። ስለዚ ኣብ ትግራይ ክካየድ ዘለዎ እዩ። ተረዲእኻኒ? ሕጂ ንሕና ምንኦም ሰላም ንገብር። ንሽረ ሰላም እንቋዕ ጥራይ ተቐበሉ፣ እንቋዕ ኣምቢ በሉና። እንቋዕ ኣበይ ነርኩም እንቋዕ ይበሉና ማለት እዩ። ሕጂ ንሶም ቅድሚ ሕጂ ጌጋ ከም ዝገበሩና ኣሚኖም፣ ንሕና ከዓ ትማሊ ጌጋ ከም ዝገበርና ኣሚና፣ ጌጋ ከዓ ኣብ ምትእምማን እዩ ማለት እዩ። ስለዚ እታ ዶባት እንቋዕ ተኸፈተትልና፣ ምስኦም ዓጢቕና ተደሪብና ሓድሽ ሓይሊ ኮይንና ከዓ ምሕትል ክነብላ ኢና ማለት እዩ። ጌታቸው እኮ ህወሓት እዩ። ደብረፅዮን ከዓ ሻዕብያ። እሺ። ኖ፣ ኖ፣ ደብረፅዮን እውን ህወሓት እዩ። ሕጂ ደብረፅዮን ምስ ሻዕብያ ወጊኑ ኣሎ እዩ ዝበሃል። ፅናሕ እሞ ፊላ፣ ደብረፅዮን ምስ ሻዕብያ ወጊኑ ኣሎ፣ ጌታቸው ምስ ኣብ ወጊኑ ኣሎ። ኣነ ጌታቸውን ኣብን ሒዘ ንሻዕብያ ንኸውድቕ እዛ ባንዴራ እዚኣን መለይ ባንዴራን ናይ ኢትዮጵያ ባንዴራን ሒዘ ኣለኹ። ዝዕረቕ ሓይሊ እንተልዩ ግን በቃ ኣነ ምስኡ ይከውን። እዚ ናተይ መትከል። ንሻዕብያ ከይተዓረቆ ግን ንሕድሕዶም ዋላ ምስ ኢትዮጵያ ከይኮኑ፣ ትግራይ ናይ ባዕላ ጥራሕ ሳይለንት ማጆሪቲ ክትከውን ኣብቲ ናይ ኣብን ናይ ኢሳያስን ዝግበር ሱቕ ኢላ ነብሳ ሓይላ ጥራሕ ክትዕቅብ ይድግፎ እየ። ናብ ሻዕብያ ዝኸይድ ሓይሊ እንተልዩ ግን ኣነ የለኹላን ጥራሕ እየ ዝብል። ኣነ ተወዲያ ኣይድግፎን እየ። ምክንያቱ ሻዕብያ ፅናሕ ክነግረካ፣ ኣነ መትከል ናተይ ሻዕብያ ንዓይ እንታይ ተልካኒ፣ ፀላኢ ህዝቢ ኤርትራን ፀላኢ ህዝቢ ትግራይን ኢለ ዘቐመጥክዎ ሓይሊ እዩ ሻዕብያ ንዓይ። ስለዚ ኣነ ህወሓት ግን ሕጂ ጌታቸው እውን ደብረፅዮን ተራዳዲኦም ናብ ኣብይ ድዩ ወይ ከዓ ናብ ኣብይ ንኸይድን ኢና ብዛዕባ ትግራይ ጥራሕ ኢሎም ስቕ ተኢሎም ግን ኣብ ጎኖም ኣለኹ። ዋላ ናብ ኣብይ ከይኮኑ ኣብታ ትግራይ ጥራሕ ኮይኖም ኣብኣ እውን ኣብ ጎኖም ኣለኹ። ምስ ሻዕብያ ዝረዳዳእ ሓይሊ እንተልዩ ግን ኢደይ የልዕል። እዚኣ እታ ናተይ ንምንታይ ቀጭቀጭ የብሎም ኣሎ ኢልካና? እንታይ ኮይኑ ቀጭቀጭ ዘየብል ትዘረባ ሓሶት እንዳኾነ እንዲ። ብለኩም። እሺ። ኣነ ብለኩም ኣለኹ። እሺ። ደብረፅዮን ህወሓት እብለኩም ኣለኹ። እወ፣ እዞም ግርም። ደብረፅዮን ዝመርሖም ናይ ህወሓት እሺ። ኣንጻር ኣብይ ጉስጉሱ እንድሕር ኮይኖም፣ ኣንጻር ኣብይ ውግእ ኩናት ይፈጥሩ እንድሕር ኮይኖም፣ ኣነ ኣብ ጎኒ ደብረፅዮን ኣለኹ። ኣነ ኣብ ጎኒ ይሓስብ ነይረ፣ ኣብ ጎኒ መን ክኾን ኣለኒ ገና ስለ ዘይወሰነ፣ ድሓር ሕጂ እዩ ዝሓስቦ። ኣብ ጎኒ ፈትለወርቂ ኣለኹ። ኣብ ጎንኻ ኩሎም እቶም ናይ ህወሓት ኣንጻር ብፈትሊ ተሓነቕ። ኣንጻር መንግስቲ ኢትዮጵያ ወይ እዚ ኣመሓዳሪ ናይ ኣዲስ ኣበባ ጠቕላይ ሚኒስተር ናይ ኢትዮጵያ ዘይኮነ፣ ጠቕላይ ሚኒስተር ናይ ኣዲስ ኣበባ ዘሎ ሰብ እንድሕር ኣንጻሩ ይጉስጉሱ ኮይኖም፣ ትግራይ ወይ ከዓ ደብረፅዮን ይዕወት ዘይብለሉ ምኽንያት የለን። ኣነ እንድሕር ደብረፅዮን ሰራዊቱ ኣልዒሉ ኣንጻር ኣብይ ይዋጋእ እንድሕር ኮይኑ፣ ኣነ ደብረፅዮን ይዕወት ክብል እየ። በል እሺ። እሺ ኣላ። ሰላም ኩልኩም ኤርትራ ትሽዓተ ብሄራት ሰላም ዘምሓደ። ሰላም። ኣነ ክብለኩም ደሊ ኣሕዋተይ ንፋቶና ንከባበርና ግን መን ይፈታውና መን ይጸላኢና ክንፈልጦ ስጋብ ሕጂ ኣይንኽእልን ዘለና። እንታይ እቲ ጉድለት? እንታይ እቲ ጉድለት? እንታይ እቲ ጉድለት? እንታይ እቲ ጉድለት? እንታይ እቲ ጉድለት ዘሎ? መን ይፈታውና መን ይጸላኢና? ነንሕድና ኤርትራ መን ይፈታውና መን ይጸላኢና? ንዓና ኮሮና ኣይተእትዉና። ዋ ንሕና እኮ ዋ እዞም ኣሕዋት ንሕና ሲ መን ይፈታውና መን ይጸላኢና? እንታዋይ ምስ መን እዩ ምስ መን እዩ? እንታዋይ እንታይ እቲ ጉዳይ? ከመይ ከመይ እዩ ዝኸውን ዘሎ? ሕውስውስ ኢልዎም ወደ ብዙሓት ሰባት እወ ፐ ትብል ትሓድር እሞ ጽባሕ ንግሆ ፐ ኣይኮነን በ እየ ለካ ይብለካ። ትቕጽል ከማያ ገጢማትና ዘላ። ኤኒዌይስ ብዝኾነ ንእሽትለይ ስሒቕና ኢና ኣብ ናይ ሎማዓንቲ ቪድዮ። ብጣዕሚ ብጣዕሚ ደስ ዝብሉ ዕላላት ነይሮም። ክሳብ መወዳእታ መደብ ተኸታቲልኩሞም ኣብ መወዳእታ ድማ ሃናጺ ዘበለ ርእይቶ ትጽሕፉ ኢኹም። ደስ ደስ ዝብሉ ሳብስክራይብ፣ ላይክ፣ ካሜንት ኣንድ ሼር ከኣ ትገብሩ ኢኹም ማለት እዩ። ብጣዕሚ ብጣዕሚ እየ ዘመስግነኩም። ልዋም ቅነ ክትኮኑለይ እንዳተተስፈኹ ዳሕና ቀንዩታ። ቻው። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።